ንባብ መጽሐፍ ቅዱስ ቀዳማይ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 1 ጳውሎስ ብፈቃድ አምላክ ሐዋርያ ኢየሱስ ክርስቶስ ክኸውን ተጸውዐ ሶስቴኖስ ከዓ ሓውና እቲ ኣብ ቆሮንቶስ ዘላ ማሕበር አምላክ ብክርስቶስ ኢየሱስ ተቀደሱ ቅዱሳን ንምዃን ተጸውዑ ኣብ ኩሉ ስፍራ ኣብኦምን ኣባናን ስም ጎይታና ኢየሱስ ክርስቶስ ምዝጽውዑ ዘበሉ ኩላቶም ካብ እግዚአብሔር አቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ንኣኻትኩም ይኹን። ኣነ ከምቲ ምስክር ክርስቶስ ኣባኻትኩም ዝጸንዐ ስለቲ ብክርስቶስ ኢየሱስ ተዋህበኩም ጸጋ አምላክ ብኩሉ ቃልን ብኩሉ ፍልጠትን ብኩሉ ብኡኡ ስለዝሃብተምኩም ኩሉ ሳዕ ብዛዕባኩም ንኣምላኸይ ኣለኹ። መግሃድ ጎይታና ኢየሱስ ክርስቶስ እናተጸበኹም ብሓደ ውህበት ጸጋ እኳ ከይጎደልኩም ንሱ ድማ ብመዓልቲ ጎይታና ኢየሱስ ክርስቶስ ብዘይ እንታ ክትኮኑ ክሳዕ መወዳእታ ክጽንዓኩም እዩ። እቲ ናብ ሕብረት ወዱ ኢየሱስ ክርስቶስ ጎይታና ዝጸዋዓኩም ኣምላኽ እሙን እዩ። ግናኸ ኣሕዋተየ ኣባኻትኩም ክርክር ከም ዘሎስ ብዛዕባኹም ሰብ ቤት ቀሎኤ ነጊሮምኒ ኣለዉ። እዚ ማለት ነፍሲ ወከፍኩም ኣነ ናይ ጳውሎስ እየ፣ ኣነስ እባ ናይ ኣጵሎስ፣ ኣነ ናይ ኬፋ፣ ኣነስ ናይ ክርስቶስ እየ ከም እትብሉ እዚ እየ ዝብል ዘለኹ። ኣሕዋቴ ኩላትኩም ሓደ ዘረባ ክትዛረቡ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር መፍለላይ ክህልወኩም ብምዕደኩም ኣለኹ። ክርስቶስ ዶ ተመቒሉ እዩ ወይስ ጳውሎስ ዶ ተሰቒሉልኩም እዩ? ወይስ ብስም ጳውሎስ ዲኹም እተጠመቕኩም? ሓደ እኳ ብስመይ ከም እተጠመቕኩም ከይብል ብዘይ ክሪስጶስን ጋዮስን ንሓደ ካባኻትኩም እኳ ስለዘየጥመቕኩ ንኣምላኽ ኣመስግኖ ኣለኹ። ስድራ ቤት እስጢፋኖስ እውን ኣጥሚቐ ኣለኹ። ብዘይ እዚኣቶም ሓደ ካልእ ከም ዘጥመቕኩ ኣይፈልጥን እየ። እቲ መስቀል ክርስቶስ ከንቱ ምእንቲ ከይከውን ብጥበብ ዘረባ ከይግበር ክርስቶስ ወንጌል ክስበኽ ደኣ እምበር ክጥምቕሲ ኣይለኣኸንን። ጥበብ ጠቢባን ከጥፍኤ ምስተውዓለቶም ኣስተውዓልቲ እውን ከፍርስ እየ ዝብል ጽሑፍ እዩ እሞ ቃል መስቀል ነቶም ዝጠፍኡ ዕሽነት እዩ፣ ንኣና ንድሕን ግና ሓይሊ ኣምላኽ። ጥበበኛ ኣበይ ኣሎ? ምሁር ጽሑፋት ኣበይ ኣሎ? መርማሪ እዚ ዓለም እዚ ኸ ኣበይ ኣሎ? ኣምላኽ ንጥበብ እዚ ዓለም እዚኣ ዶ ዕሽነት ኣይገበሮን እዩ? ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ጌራ ካብ ዘይፈለጠቶ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ። ኣይሁድ ምልክታት ይልምኑ፣ ጽራውያን ድማ ጥበብ ይደልዩ። ንሕና ግና ነቲ ንኣይሁድ መዐንቀፊ ንህዛብን ዕሽነት ዝኾነ እተሰቕለ ክርስቶስ ንሰብኽ ኣሎና። ንሱ ነቶም ጽዋዓት ንኣይሁድ ኮነ ንጽርዓውያን ኮነ ክርስቶስ እቲ ሓይሊ ኣምላኽን ጥበብ ኣምላኽን እዩ። ካብ ሰብሲ ዕሽነት ኣምላኽ ይጠብብ፣ ካብ ሰብ ከዓ ድኻም ኣምላኽ ይብርትዕ። ኣሕዋቴ ኣብቲ ጽዋዓኹም እማ ተመልከቱ። ብዙሓት ብስጋ ለባማት፣ ብዙሓት ስልጡናት፣ ብዙሓት ጭዋታት ኣይተጸውዑን። ኣምላኽ ግና ነቶም ጠቢባን ምእንቲ ክሕፍርሲ ንዕሽነት እዚ ዓለም እዚኣ ሓረየ። ነቶም ብርቱዓት ምእንቲ ክሕፍር ከዓ ኣምላኽ ነቲ ድኻም እዚ ዓለም እዚኣ ሓረየ። ስጋ ዘበለ ኣብ ቅድሚ ኣምላኽ ምእንቲ ከይምካሕውን ኣምላኽ ነቲ ኣነ ገለ እየ ዝብል ከንቱ ምእንቲ ክገብር ነቲ ብዓለም ሕሱርን ንዑቕን ገለ ዘይኮነን ሓረየ። ግናኸ እቲ ጽሑፍ ዝምካሕ ብእግዚአብሔር ይመካሕ ዝብል ምእንቲ ክፍጸም ንስኻትኩም ኣብቲ ካብ ኣምላኽ ንጥበብን ጽድቅን ምቕዳስን ምድሓንን ዝኾነልና ክርስቶስ ይኹም። ምዕራፍ 2 ኣሕዋቴ ኣነ ድማ ማእከልኩም ከለኹ ብዘይ ኢየሱስ ክርስቶስ ንሱ ከዓ እቲ ተሰቕለ ሓደ ነገር እኳ ከም ዘይፈልጥ መደብኩም እሞ ናባኻትኩም ክመጽእ ከለኹ ምስክር ኣምላኽ ብብሉፅ ዘረባ ወይስ ብጥበብ ክነግረኩም ኣይመረጽኩን። ኣነ ከዓ ብድኻምን ብፍርሃትን ብብዙሕ ምንብድባድን እየ ኣባኻትኩም ዝነበርኩ። እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ከይትስረትሲ ዘረባይን ስብከተይን ድማ ብምርዳእ መንፈስን ስልጣንን እምበር ብዘስድዕ ዘረባ ጥበብ ኣይነበረን። እምበኣርስ ኣብ ማእከል እቶም እኹላት ጥበብ ንዛረብ ኢና። እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ
اتني أملاك حقوق مستير طبب إنا النزارب زلونا أمبر طبب إذا عالم زياء ويس نايتوم زحالفو جزأتي إذا عالم زياء أين الزارب إنا كاب جزأتي إذا عالم زياء حاد أقوى نزل طبب زي أي فلطون انت زفلت ووس نقويتا خبري أي مسقلوون نيرو جناخه كم تتحف اتعيني زي رأيتو زنخا زي سمعتو قبل بسبب ما زي تحسبه أملاخنتهم زفكروا عدالو لهم زبل اتي منفس جنا مع مق أملاخ وقاقي ترفه نقول يمرمر يمو نانا أملاخ بمنفسو غيرو قلت سألنا اتي أبو زلو منفس انت زي كوينوس أب سب زلو نقر زفلتك انت واي سبيو كمون منفس أملاخ انت زي كوينوس اتا أب أملاخ زلو حاد اقوى زفلت يلبون نحنا جنا اتي بأملاخ اتوهبنا من انت خنفلتسي نتخا بأملاخ زخون منفس مبر منفس عالم أي تقبلنان نحنا خا منفساو نجر مس منفساو الناس سما معنا منفس قدس بزمهر له قال مبر سبب سب بزمهر له قال يكونان انزارب زلنا اتي سقاو سب نتي اب منفس أملاخ زلو يقبلون منفس زمرمر سلا زخونه ناو الشنتي أمو كستوعلو أي كالونيم لإግዚአብሔርኩም ህሮይሉ حسابو زفلت خنتاوايو نحنا قنا حساب كريستوس اللونا بارسي ات منفساوي نقولو يمرمر نسو قنا بحدقوا اي مرمرنيو معراف سلسته أحواتي أنا خا كم سقاويان كم نقولعو بكريستوس مبر كم نمنفساويان كزاربكم أيكون اللينيو جنا سقاويان سلازكمكم سبا مجبكم عدسم بلعي أيكونن جنا يكالكمون حجي أكوا أي تقلوانيكم كنات بأسن كابزهلوكم سي سقاويان مخانكم ديكونن كم بحل سبدت خدو آيال لكمن اتحادة أنا سناي باولوسي حدا خالقا أنا سبا ناي أبلوسي كابزبل سقاويان مخانكم دو أيكونن فأركا أبلوس انتايو باولوسي انتايو باتاتهم غيركم ناب امنت بتحكم أقلقلتيهم إذا دما እግዚአብሔር لنفس وقفهم كم زحابوئيو أنا تخلكو أبلوس دم أستي أملاخ جنا أبقوله بارسي اتزابو كل أملاخ دايو مبر اتزتكل ويس اتزستي زعبسو يبلو من اتي زتكلن اتزستن حاد يوم نفس وقفهم كم تعرو عصبو قبليو نحنا معاي تأملاخينا مو نسخاتكم من قرات أملاخ انت أملاخ إخوم بزي اتسرت مسرت نسوخ يسوس كريستوس على مسرت حدا أكواخي سرت زخئل يلبون مو أنا خمت اتوهبني تسقى أملاخ بالحاتن يهاناتي خوينة نتي مسرت سرتكو حدا خالق قبل عليوها يهانت نفس وكفون كما يجيرو كم زهانت يتنقى حدا أكوا قبل علي إذا مسرت زياء ورقي برور كبور ابني انشيتي سعري ويس حسر انت سرحه اتا معالتي تيا بحوي كتقلت يا امو كتقلعو ايا قبر نفس وكف كجهادي نقبر نفس وكف كمي مخانو اتحوق فتنعيو سب اتي قبل عليو تهانتعيو انت تصنعلو عصبه قبليو اتعيو انت نددقنا عصبه سئنيو نرأسو قناخ دحن قناخ خم تحوي حلفو زدحان ايو بيت مقدس أملاح مخانكم منفس أملاح أبخاتكم حديرو مهلاون دو أيتفلطون يقوم حدا إقوانتا بيت مقدس أملاح انت أما سنة أملاح كما سنوئيو بيت مقدس أملاح قدست إياه زا بيت مقدس زياون نسخاتكم يقوم حدا إقوان رأسو أيت أبرا نتوم تبابنياتات بقرحهم يحزوميو زبل صحفي أمو كم بحدش እግዚአብሔር حساب اتوم تبابنياتات كنتو مخانو يفلطو زبل صحف اللو طبب إذا عالم زياء أب أملاك عشنت يا أمو قال خبخاتكم أب عالم زياء طببنيا كم زخونة انت مسلو طببنيا ما انت خونسي عشايكم باولوس ويس أبلوس كيفا كونه عالم كونت هيوت كونه موت كونه زلو كونه ويس متس كل ناتاتكم إيو أمو حاجة أقوى بسب أي مكاح نسخاتكم سي ناي كريستوس دائكم كريستوس ون ناي أملاكيو معراف 4 كم أخذ سبنا أنا
كما أجلجلت كريستوسن كم مجبت مستير أملاك دا يقصرنا مسناي إزي كاب مجبتي نفس وكف أمون كوينو خركب يدليو نايسي بأخاتكم ويس بمعالت فردي سب انت تفردكو اقوا قدية باللين عبرسي حانت اقوا يفلتني زفردن نقنا أملاك ينبر بزي اي ترقون امو نرئسي بعلي فرداني سلازي لتعب تألمات التحبئ نبرهان زمتسئ حسابات لبقاء زقلت قويتاك سعزمتسئ المجزيو حانت اقوا يتفردو شعود ما نفس وكف ننقدو كاب أملاك قباليو أحواتي نتغمت حدا نقودات تخالق إلكم كي تنفحو كنياوتي صحف كي تحاسبو بأنا من تختمهارو إزي بزعباكم برئسين أب أبلوس النسيلة يولقو كاب كالقوت زبلت أكامانيو زي تقبل كايو خنتاي اللوكا تقبل كخابت تخون قنا سلامنتاي كم زي تقبل كخونكا اتخبر درو تقبكم درو حبتمكم بجكانا نقسكم نحناون مساقاتكم انتخل نقسي وشلا من نقسكم أملاقنا أنا حواريات دحر كلاتهم كويننا كمتم موت التفردهم كم زقبرنا يمثلني سلازي نعلمن نملأختن نسبن ترئيت مسحاق كويننا قالونا نحنا سلا كريستوس عياسوئنا نسخاتكم قنا بكريستوس تبابنياتاتكم نحنا حماقات نسخاتكم قنا حيالات نسخاتكم كبرات نحنا قنا حسراتنا كسع حجي نتأمن نعرقن نتصفعن اللونا بحدر يبلنان بجزاء داونا ان عينا دما نتعر اللونا انا تعرفونا نمرق انا سببنا نعقس انا تحامينا نبعد اللونا كسع حجي كم وحف علمن كم ناي كلاتهم قدفن كوينا اللونا بكريستوس سألافات معبيت اكوا انت اللوكم أنا بكريستوس يسوس بوانجيل وليدكم إيه أمو وزحات أبوتاتي يبلكمن إزي تحفلكم زلخو كم فقرات ودك أي جيرة كمعدكم إيه أمبر كحفركم إلى أيكونكون سلازي سعبت يكونوا إلى أمعدكم اللخو بز مخنيات زي أب كل سفرة فقدا محبر كم جيرة كم زمهر مجدي بكريستوس يسوس مأنتي خذكركم إزي بغويتا فقرن أمونن وديت إمتوس سديدلكم علىكم حيالو جنا أنا نبختكم زي مسيلوم التنفحو علو منقست أملاك بحيلنبر بزربا يكون تنزل أمو ويتان تفقدوس التفا نبختكم كمتسئم شعو حيلئتم نفحات فلت إمبر قالو ما يكونن ببتردو ويس بفقرن بمنفس لوهاتن كمتسأكم انتاي تدليو معراف حموشته منزرنا بسورو خمزي زمسلا منزرنا سابتو محزاب قازيلبو مالت حدا خبخاتكم نتاسبيت أبو خمزة توي وريلكم علو مسلنا يزي خاطنا فيحكم علوكم امو اتي زي قبري زي زقبري كام مأكلكم انت خرحق الكم كتو ايقوهاكمن انا قنا بسقاي روحو كنسي منفسي مساخاتكم ايه نسخاتكم من منفسين بسم قويتانا يسوس تأكبنا قلنا بحيل قويتانا يسوس إذا خنزي زقبرة منفسو بتا معالت قويتانا يسوس قد حنسي لتفاعت سقوون سيطانك وهاب كم مساخاتكم كوينة درو فريدة اللخو حابنكم تبقى يكونن قروب ماي بيحوق نبزلو اتو بيحوق كم زفكو عدواي تفضلون يكم كان شرفا سقانا مالت كريستوس تسوي يؤمو كمتي زي متوتاتكم حدش بيحوق ما انت كتكونوا نتعارجيت ماي بيحوق أتصريكم أو توا هذه بنايقر هنتن حقا بزي ما تتنجرا بعنا بعلمبر التي أرجيت ماي بيحوق ويس بماي بيحوق كاين حسمنا يكونن مساء منزراتات تتسنبروا إلى أبتا دبدب بيت حفلكم علقو جناخ مساء منزراتات زعل مزيئة ويس مس سعاتن زرفتن ويس مس مملكتي تقوت إلى قدايكم كنت زحفكم انت زي كونس كابز عالم زي أخواتهم تقبأكم نيرو حجيقنا مس حد حاوز بحال مؤمن زرا ويس سع ويس مملخ طاقوت ويس تتعرفي ويس سكر ويس زرافي انتو قينو مسو خيتو تنبرو مس ازي خمز زبالقتو خيتو بلعو تحفلكم علقو نتوم أب وطاء زلو مفراديسي انتاي قدسونيو نتوم أوشت زلو اتفرق الدان سخاتكم دايكونكمن نتوم أب وطاء زلو قنا أملاق فردوميو نتي اكوي كاباخاتكم
أوصوه. معراف شدشته هذا خبخاتكم مس بتأيو نجر انتلوه أب كلمة إتهم قدسان زي كونس أب كلمة إتهم عم تدوق فرارة يدفريو ويس إتهم قدسان علم كم زفر دوادو أيتفتون يقوم علم بأخاتكم كاب اتفرد نتي ناشتو نجر فردي نمخان دو أيتبقون يقوم نملأختي كم إن فردم دو أيتفتون يقوم كما يقدا نتي نجر إذا علم زيا زي نفردو مباركة ننجر إذا علم زيا زفرد انت ألوكم نتوم نعقات أب محبر دو فرادي تقبروهم يقوم ما انتي خحفركم يعزز بالزلقو حاو مسحاو يفارد ألو إذا خا أب كلمة إتهم زي أمنو كم زدو أب مونغو إتهم أحوات فرد زخئل لبام حدا قوية بالكمن برقت أب نحات حدكم مفراردي مهلاوكم بسورو بدلتكم يم كما يكدا زي تعمزو كما يكا زي تقفعو محالفو نسخاتكم تعمزون تقفعون علىكم إذا خانتهم أحوات عمزتي نمنقست أملاك كم زي ورسوادو أي تفضونيكم أي تسحاتو أمنزراتات وي مملكة تطاوت زموتي وي حنقوقات وي قبر سدوم زقبرو سرقتي وي سسعات وي سكرات وي تسعرفتي وي زرفتي نمنقست أملاك أي كورسوان يوم قاليكم كماتاتهم نيركم جناخة بسم قويتانا يسوس كريستوسن بمنفس أملاك تحاتيبكم تقدسكم تصدقكم يقوم تفقيدوا لي الله جناخة كله أيتقمن يوم كله تفقيدوا لي الله أنا جنا حدا نجرب أخمل كني حكوني بالعين كبدي قانا بالعين أملاكنا نزلنا تنكت فويم سجان قويتا ون سجاي أمبر سجاس نمزرنا يكونن أملاخ دما كمتي نقويتانا زتنسو نعناون بحيلو كتنسانايو اتي سقاكم أكال كريستوس مخاندو أيتفلطنيكم مبارسك نا أكال كريستوس وسيددو أكال من أمن زراق قبرئي يا أيفالين توم كلت حادة سقاك خونو يوم بهول إي أمو مسا أمن زراز لقبه مسا حادة سقا مخاندو أيتفلطنيكم زقبرو زبال حتيات كابسكو بواتايو زمن زرقنا أبقزا سكو إيو حتيات زقبر بواقا تعديكم يكم مو سقاكم بيت مقدس اتي أباخاتكم زلو كاب أملاك اتقبلكم مو منفس قدوس مخانو ناي رؤسكمون كم زيكمكم دو أتفلطون يكم سلازي بسقاكم نأملاك أخبروا معراف شوعته بزعبا اتزيز حفكم ليقنا كم زيب سباي أب سبيتي انت زي قربة صبغيو سلاقا منزرنا مرحقنا نفس وكف سباي جزاء سبيتو تحلوه نفس وكف سبيتون جزاء سباي حلوه سباي نسبيتو زقباي برلا هم اون سبيتي نسبايات بردو سبيتي سباي امبر أب جزاء سقاء ايتملغن إياه كموخا سباي سبيتو دا امبر أب جزاء سقو ايملغن نتسألوت جزيم انت ترخبو نجزيو بمسمع لتيخم امبر اتحادة كابتحادة ايفلا بمخنيات اتي لنفسكم زي مملخكم سيطان انت كيف تنكم كان بحدش تراخبو ازيقنا كم فقاد قبل قالكو امبر تأزاز ايكونن كل سب كم زخمايك خون بفتخون يرى جناخة اتحادة كم زي اتحادة ون كم تي نفس وكف كاب أملاخ نايتسقا ووهبتو نزي تمرعون نحيامات جنا كم زخماي انت نبرو تبقيو إبلالخو نفسهم كمالكو انت زي تخالهم جنا بفتوت كام من دارسي بمرعو يحيش امو يمرعو نتوم التمرعو جنا زئزز زلو قويتايو امبر انا يكونكون اتا سبيتي خب سبايا اي تفتح تتفتحت كا بكي تنبر ويس مس سبايات التعرب سباي ون سبيتو ايفتح الى ازز اللخو نتوم كالوت دما انا ابل اللخو قويتا ايكونن اتي زي امان سباي بتا سبيتو تقدسو ايو تا زي امانيت سبيتون بتي حاو تقدسا ايا امو كمو انت زي خونسي ولدكم رخصات مخونو نيرم حجيقنا قدسان ايوم حاده حاو زي امانيت سبيتي انت علاتو نسادما مسؤوخ نبر انت فتوت ايفتحيا سبيتون زي امان سباي انت علوا نسوخ امس اخنبر انت فتوه نتي سباي اي تفتحيو ات سبيتي نسبايك انت ادحنكيو انت تفلتي
ወይስ ኣታ ሰብኣይ ንሰበይትኻ እንተ ኣድሓንካያ እንታይ ትፈልጥ? እቲ ዘይኣማኒ እንተተፈልየ ግና ይፈለ ሓው ወይስ ሓብቲ በዚ ከምዚ ዝመሰለ ኣብ ትሕቲ ባርነት ኣይኮነን ዘለዉ። ኣምላኽ ግና ብሰላም ክንነብር ፀዊዑና ኣሎ። ብዝተረፈስ ነፍሲ ወከፍ ከምቲ እግዚኣብሔር ዝዓደሎ ነፍሲ ወከፍ እውን ከምቲ ኣምላኽ ዝፀውዖ ኮይኑ ይመላለስ። ንኹላተን ማሕበራት ከምኡ እየ ዝሰርዕ ዘለኹ። ግዙር ክነሱ ተፀዊዐ ዶ ኣሎ? ዘይግዙር ምዃን ኣይድለም። ዘይግዙር ክነሱ ተፀዊዐኸ ኣሎ ዶ? ኣይገዘር። ምሕላው ትእዛዝ ኣምላኽ እዩ ዝጠቅም እምበር ግዝረት ፍረ የብሉን፣ ዘይግዝረት እውን ፍረ የብሉን። ነፍሲ ወከፍ በቲ እተፀውዓሉ ፅዋዓ ይንበር። ባርያ ክነስኻ ዲኻ እተፀዋዕካ ኣይትጉሄ። ሓራ ክትከውን እንተኾነልካ ግና ከምኡ ግበር። እቲ ባርያ ክነሱ እግዚኣብሔር ዝፀውዖ ናይ እግዚኣብሔር ውፁእ ሓራ እዩ። ከምኡ እውን እቲ ሓራ ክነሱ እተፀውዐ ባርያ ክርስቶስ እዩ። ዋጋ ተዓዲግኩም ኢኹም ባሮት ሰብ ኣይትኹኑ። ኣሕዋተይ ነፍሲ ወከፍ በቲ እተፀውዖ ኣብ ቅድሚ ኣምላኽ ብውኡ ይንበር። ኣይደናግል ግና እሙን ክኸውን ካብ እግዚኣብሔር ምሕረት ከም እተቐበልኩ ሓሳበይ እብል ኣለኹ እምበር ካብ እግዚኣብሔር ትእዛዝ የብለይን። በኣርሲ ንሰብ ብምኽንያት እቲ ሎሚ ዘሎ ጭንቀት ከምታ ዘለዋ ኮይኑ ክነብር ጽቡቕ ከም ዝኾነ ይመስለኒ። ብሰበይትኻ ዶ እሱር ኢኻ ፍትሕ ኣይትድለም። ብሰበይትኻ ዶ ኣይተኣሰርካን ሰበይቲ ኣይትድለም። ግናኸ እንተተመርዖኻ ሓጢኣት ኣይገበርካን። ድንግል እውን እንተተመርዓወት ሓጢኣት ኣይገበረትን። እዞም ከምዚኣቶም ዝበሉ ግና ብስጋ መከራ ይረኽቡ እዮም እሞ ኣነ እንሕፈኩም ኣለኹ። ኣሕዋተየ እዚ ግና እነግር ኣለኹ እቲ ዘመን ሓፂር እዩ። እቶም ኣንስቲ ዘለዎኦም ድሕርዚ ከምዘይብሎም ይኹኑ። እቶም ዝበኽዩ ከምዘይበኽዩ፣ እቶም ዝሕጎሱ ከዓ ከምዘይሕጎሱ፣ እቶም ዝዕድጉ እውን ከምዘየጥርዩ ይኹኑ። ንብረት እዚ ዓለም እዚኣ ሓላፊ እዩ እሞ እቶም በዛ ዓለም እዚኣ ዝጥቀሙ ከምዘይተጠቕሙ ይኹኑ። ኣነ ግና ብዘይሓልዮ ክኾኑ እየ ዝፈቱ። እቲ ዘይተመርዓወ ከመይ ገይሩ ንጎይታ ከም ዝሐጉሶ ብናይ ጎይታ እዩ ዝሓሊ። እቲ እተመርዓወ ግና ንሰበይቱ ከመይ ገይሩ ከም ዝሐጉሳ ብናይ ዝዓለም እዚኣ እዩ ዝሓሊ። ናይ መርዑቲ ሰበይትን ናይ ድንግልን ድማ በበይን እዩ። እታ ዘይተመርዓወት ስጋኣን መንፈሳን ምእንቲ ትቕደስ ኢላ ብናይ ጎይታ እያ እትሓሊ። እታ መርዑቲ ግና ከመይ ጌራ ንሰብኣያ ከም እትሐጉሶ ብናይ እዛ ዓለም እዚኣ እያ እትሓሊ። ብተገብአ ነገርን ብፅንዓትን ከይተናቐነቕኩም ብጎይታ ክትፀንዑ እምበር መፈንጥራ ምእንቲ ክገብረልኩም ኣይኮንኩን። እዚ ንረብሓ ርእስኩም እዩ ዝብሎ ዘለኹ። ግናኸ ሓደ በታ ድንግል ጓሉ ዝሕፍር ዘለዎ እንተመሰሎ ኣዝያ ከዓ ብፅሕቲ እንተኾነት ከምዚ ክኸውን ድማ ዝግባእ እንተኾይኑ ዝደለየ ይግበር፣ ሓጢኣት የብሉ፣ ንሰብኣይ ይሃባ። ግናኸ እቲ ብልቡ ወዲእዎ ዝፀንዐ ግዲ ዘይኮኖ ኣብ ገዛእ ፍቓዱ ምልክት ዘለዎ እታ ጓሉ ብድንግልና ክትነብር ብልቡ ዝቆረፆ ጽቡቕ ይገብር። እምበኣሲ እቲ ንጓሉ ንሰብኣይ ዝህብ ጽቡቕ ይገብር፣ እቲ ዘይህብ ከዓ ዝሓይሽ ይገብር። ሰበይቲ እቲ ሰብኣይ ብሂወቱ ክሳዕ ዘሎ ዘመን እስርቲ እያ። ባይ እንተሞተ ግና ብእግዚኣብሔር ጥራይ ደኣ ይኹን እምበር ኣብ ዝደለየቶ ክትምርዖ ሓራ እያ። ከም ሓሳበይ ግና ከምቲ ዘላቶ ኮይና እንተትነብር ኣዝያ ብፅእቲ ምኾነት። ኣነ እውን መንፈስ ኣምላኽ ከም ዘሎኒ ይመስለኒ ኣሎ። ምዕራፍ 8 ብዛዕባ ንጣዖታት እትሰውአ ግና ኩላትና ፍልጠት ከም ዘሎና ንፈልጥ ኢና። ፍልጠት ይነፍሕ፣ ፍቕሪ ግና ይሃንፅ። ሓደ እኳ ገለ ከም ዝፈልጥ ዝመስሎ እንተሎ ነቲ ዝፈልጦ ገና ከምቲ ዝግብኦ ገይሩ ኣይፈልጦን እዩ። ንኣምላኽ ዝፍቅሮ እንተሎ ግና ንሱ ብውኡ ፍሉጥ እዩ። ደጊም ብዛዕባ እቲ ንጣዖታት እተሰውአ ምብላዕ ጣዖት ኣብ ዓለም ግዛዕ ከም ዘይኮነን ብዘይ እቲ ሓደ በይኑ ከዓ ካልእ ኣምላኽ ከም ዘየልቦን ንፈልጥ ኢና። ኣብ ሰማይ ወይስ ኣብ ምድሪ ኣማልኽቲ ዝበሃሉ እንተለውስ ከምቲ ብዙሓት ኣማልኽትን ብዙሓት ጎይተትን ዘለዉ ንኣናስ ኩሉ ካብኡ ዝኸውን ንሕና እውን ንኡ እንኸውን ሓደ ኣምላኽ ጥራይ ኣቦ ኣሎና። ኩሉ ብኡ ዝኸውን ንሕና ከዓ ብኡ እንኸውን ሓደ ጎይታ እውን ኢየሱስ ክርስቶስ ኣሎና።
እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እዩ። ሓያሎ ነቲ ጣዖት ክሳዕ ሎሚ ልማድ ገይሮሞ ንጣዖት ከም እተሰውአ ገይሮም እዮም ዝበልዑ ዘለዉ እሞ ሕልንኦም ድኹም ኮይኑስ ይረክስ። ብልዒ ግና ኣብ ኣምላኽ ኣይብፅሓናን። እንተበላዕና ኣይንውስኽ እንተ ዘይበላዕና እውን ኣይንንክን ኢና። ግናኸ እቲ ሓርነትኩምሲ ነቶም ድኽማት መዐንቀፊ ከይኮኖም ተጠንቀቑ። ሓደ ሰብ ንኣኻ ፍልጠት ዘሎካ ኣብ ቤት ጣዖት ተቐሚጥካ እንተረኣየካ እቲ ድኹም ነቲ ንጣዖት እተሰውአ ንምብላዕ ዶ ሕልንኡ ኣይክደፍርን እዩ? ከምዚ እቲ ምእንትኡ ክርስቶስ ዝሞተሉ ድኹም ሓው ብሰሪ ፍልጠትካ ይጠፍእ ኣሎ። ከምዚ ኸስ ነቶም ኣሕዋት እናበደልኩም ነቲ ድኹም ሕልንኦም እውን እናኣቑሰልኩም ንክርስቶስ ትብድልዎ ኣለኹም። ስለዚ ከዓ እቲ ብልዒ ንሓወይ ዝዕንቅፎ እንተኾይኑስ ንሓወይ ምእንቲ ከየዕንቅፎ ንሓዋ ርፈቶ ስጋ ኣይክበልዕን እየ። ምዕራፍ 9 ኣይ ሓራን ድየ ኣይ ሃዋርያን ድየ ንጎይታና ኢየሱስ ክርስቶስ ኣይረአኽዎን ድየ? ንስኻትኩምሲ ብጎይታ ዶ ኣይዕዮዩን ኢኹም? ማሕተም ሃዋርያነተይ ብጎይታ ንስኻትኩም ኢኹም እሞ ንኻልኦት እኳ ሃዋርያ እንተዘይኮንኩ ንኣኻትኩምሲ ሃዋርያኩም እየ። ምምፅራዬ ነቶም ዝምርምሩኒ እዚ እዩ። ክንበልዕን ክንሰትን ዶ መሰል የብልናን ኢና? ከምቶም ካልኦት ሃዋርያት ኣሕዋት ጎይታናን ኬፋን ዝገብርዎ ብእምነት ሓብትና ዝኾነት ሰበይቲ ምሳና ኸነዝውር ዶ መሰል የብልናን ኢና? ወይስ ኣነን ባርናባስን ጥራይ ዲና ዕዮ ክንሓድግ መሰል ዘይብልና? ኣየናይ ዓቄታ እዩ ገዛእ ገንዘቡ እናተመገበ ዝኽተል? ወይኒ ተኺሉስ ፍሪኡ ዘይበልዕከ መን እዩ? ወይስ እናጓሰየ ካብተን ዝጓሰየን መጓሰ ጸባ ዘይሰቲ መን እዩ? እዚ ከም ኣዘራርባ ሰብ ዶ እየ ዝዛረብ ዘለኹ? ሕጊ እውን ዶ ከምኡ ኣይብልን እዩ? ኣፍ እቲ ዘኽይድ ብዕራይ ኣይትእሰር ዝብል ኣብ ሕጊ ሙሴ ጽሑፍ ኣሎ እሞ ኣምላኽ ዶ ብዛዕባ ኣብዑር ሓልዩ እዩ? ወይስ ብስሩ ምእንታና ዶ ኣይኮነን ዝብሎ ዘሎ? እቲ ዝሓርስ ብተስፋ ክሓርስ እቲ ዘኽይድ ከዓ ግዲኡ ክረክብ ብተስፋ ከኽይድ ዝግብኦ ስለ ዝኾነ ምእንታና እዩ እዚ ተጻሒፉ ዘሎ። ንሕና ንኣኻትኩም እቲ ናይ መንፈስ ካብ እንዘርኣልኩም ከ እቲ ናይ ስጋኩም እንተዓጸናዮ በዚሑና እዩ? ካልኦት ካብዚ መሰል እዚ ኣባኻትኩም ተማቐልቲ ካብ ዝኾኑስ ንሕና ዶ ግዳ ዝዓዝዝ ኣየሎናን? ንሕና ግና ንወንጌል ክርስቶስ መዕገቲ ምእንቲ ኸይንገብርሲ ንኹሉ ንዕገስ እምበር ነዚ መሰል እዚ ኣይወሰድናዮም። እቶም ቅዱስ ኣገልግሎት ዘገልግሉ ካብቲ ናይ ቤት መቕደስ ከም ዝምገቡ እቶም ኣብ መሰውኢ ዘገልግሉ እውን ምስቲ መሰውኢ ከም ዝካፈሉ ዶ ኣይትፈልጡን ኢኹም? ከምኡ ድማ ጎይታ ነቶም ወንጌል ዝሰብኩ ብወንጌል ክምገቡ ሰሪዑሎም ኣሎ። ኣነ ግና ካብ ከምዚ ዝመሰለ ሓንቲ እኳ ኣይወሰድኩን። ከምኡ ምእንቲ ክኾነለይ ኢለ እውን ኣይኮንኩን እዚ ዝጸሓፍኩ። ነቲ ትምክሕተይ ሓደ ከንቱ ካብ ዝገብሮስ ሙማት ይሕሸኒ ነይሩ። ኣነ ወንጌል እንተሰበኽኩ ብግዲ በፂሑኒ እሞ ዝምክሓሉ የብለይን። ወንጌል እንተዘይሰበኽኩ ግና ወይለይ። እዚ ፈትየ እንተገበርክዎስ ዓስቢ ኣሎኒ። ከይፈተኹ እንተገበርክዎ ግና እዚ መጋብነት እዚ ብዝኾነ ይኹን ሕድሪ ተዋሂቡኒ እዩ። እምበኣርሲ ዓስበይ ደኣ እንታይ እዩ? ወንጌል እናሰበኽኩስ እቲ ብወንጌል ዘለኒ መሰልከይ ወሰድኩ። ወንጌል ብኸምኡ እንተነገርኩ እዩ። ካብ ኩሉ ሓራኽ ነሰይ ኣነ ብዙሓት ምእንቲ ክረብሕ ንርእሰይ ባርያ ኩላቶም ገበርክዋ። እቶም ኣይሁድ ምእንቲ ክረብሕ ምስ ኣይሁድ ከም ኣይሁዳዊ ኮንኩ። እቶም ትሕቲ ሕጊ ዘለዉ ምእንቲ ክረብሕ ከዓ ምስቶም ትሕቲ ሕጊ ዘለዉ ባዕለይ እኳ ትሕቲ ሕጊ ዘይኮንኩ ክነሰይ ከምቲ ትሕቲ ሕጊ ዘሎ ኮንኩ። እቶም ሕጊ ዘይብሎም ብሕጊ ክርስቶስ እምበር ብዘይ ሕጊ ኣምላኽ ዘይኮንኩ ክነሰይ ከምቶም ሕጊ ዘይብሎም ኮንኩ። ኣነ እቶም ድኹማት ምእንቲ ክረብሕ ድማ ምስቶም ድኹማት ድኹም ኮንኩ። ብኹሉ መገዲ ንገሊኦም ምእንቲ ከድሕን ንኹላቶም ኩሉ ኮንኩ። እዚ ኩሉ ምእንቲ ወንጌል ንርእሰይ እውን ካብኡ ክካፈል ኢለ እየ ዝገብሮ ዘለኹ።
ኣብቲ ስፍራ ቅድድም ዝቀዳደሙኸ ኩላቶም ከም ዝጎዩ ነታ ዓስቢ ዓወት ግና ሓደ ከም ዝወስዳዶ ኣይትፈልጡን ኢኹም። ንስኻትኩም ምእንቲ ክትረኽብዋ ከምኡ ጉየዩ። ዝቃለስ ዘበለ ብኩሉ ነገር መጢኑ ነፍሱ ይገቲ እዩ። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም። ንሕና ግና ነቲ ዘይሓልፍ። ስለዚ ኣነ እጎይ ኣለኹ። ናኸ ከምቲ ንዘይፍሉጥ ዝጎይ ኣይኮንኩን። እምክት ኣለኹ። ከምቲ ንንፋስ ዝወቅዕ ግና ኣይኮንኩን። ንኻልኦት እናሰበኽኩ ንርእሰይ ድርጉይ ምእንቲ ከይከውን ንስጋይ እሰቂዮን እግዝኦን ኣለኹ። ምዕራፍ 10 ኣሕዋተየ ኩላቶም ኣቦታትና ትሕቲ ደበና ከም ዝነበሩ ኩላቶም እውን ባሕሪ ከም እተሳገሩ ዘይትፈልጡ ክትኮኑ ኣይፈቱን እየ። ኩላቶም ድማ ብደበናን ብባሕርን ናብ ሙሴ ተጠምቁ። ኩላቶም እውን እቲ ሓደ መንፈሳዊ ምግቢ በልዑ። ኩላቶም እውን እቲ ሓደ መንፈሳዊ መስተ ሰተዩ። ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም እሞ እቲ ከውሒ እቲ ከዓ ክርስቶስ እዩ። ካባታቶም እቶም ዝበዝሑ ግና ንኣምላኽ ባህ የበልዎን፣ ስለዚ ኣብ በረኻ ተረፉ። እዚ ከዓ ከምቲ ንሳቶም እተመነይዎ ንሕና ነቲ እከይ ምእንቲ ከይንምነ መለበሚ ይኾነልና። እምበኣርከ እቲ ህዝቢ ክበልዕን ክሰትን ተቐመጠ ክሰሓቕውን ተንስአ ዝብል ከም እተጻሕፈ ከምቶም ገሊኣቶም መምለኽቲ ጣዖት ትኹኑ። ከምቲ ገሊኣቶም ዝመንዘሩ እሞ ብሓንቲ መዓልቲ 23,000 ዝወደቑ ኣይንመንዝር። ከምቲ ገሊኣቶም ዝፈተንዎ እሞ በትማን ዝጠፍኡ ንክርስቶስ ኣይንፈትኖ። ከምቲ ገሊኣቶም ዘዕዘምዘሙ እሞ እቲ መጥፊኢ ዘጥፍኦም ኣይንዕዘምዝም። እዚ ኩሉ መለበሚ ክኸውን እዩ ዝበፅሖም። ንሕና እቲ መወዳእታ ዘመናት ንዘርከበና እውን ንተግሳጽ ክኾነና እዩ እተጻሕፈ። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። ሰብ ክጸሮ ዘይኽእል ፈተና ኣይበጽሓኩምን። ኣምላኽ እሙን እዩ እሞ ምስቲ ፈተናኹም ምጽዋሩ ምእንቲ ክትክእሉስ መውፅኢ ገይሩልኩም ኣሎ። ካብ ዓቕምኹም ንንየው ክትፍተኑ ኣይሓድግኩምን እዩ። ስለዚ ካብ መምለኽ ጣዖት ህደሙ። ከም ነስተውዓልቲ እየ ዝዛረብ ዘለኹ። ነዚ ዝብሎ ዘለኹ ባዕላትኩም ፍረዱ። እታ ንሕና እንባረኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ካብ ሓንቲ እንጌራ ተማቒልና ኢና እሞ ሓንቲ እንጌራ ካብ እትኸውንሲ ንሕና ብዙሓት ክነስና ሓደ ስጋ ኢና። ንእስራኤል እማ ብስጋ ጠምቱ እቶም ካብ መስዋእቲ ዝበልዑስ ምስቲ መሰዊኢ ዶ ሕብረት የብሎም እዮም? እንታይ ከ እብል ኣለኹ? ንጣዖታት እተሰውአ ዶ ገለ ነገር እዩ ወይ ጣዖት ዶ ገለ ነገር እዩ? ኣይፋሉ። ኣሕዛብ ዝስውእዎ ነጋንንቲ እዩ እምበር ንኣምላኽ ኣይኮነን። ምስ ኣጋንንቲ ሕብረት ክህልወኩም ኣይፈቱን እየ። ጽዋእ ጎይታን ጽዋእ ኣጋንንትን ክትሰትዩ ኣይከኣለኩምን። ካብ ማኣዲ ጎይታን ካብ ማኣዲ ኣጋንንትን ክትምቀሉ እውን ኣይከኣለኩምን እዩ። ወይስ ንጎይታ ምእንቲ ኸነቕንቆ ዲና ዶ ንሕና ንምርትዕ? ኩሉ ተፈቒዱለይ ኩሉ ግና ኣይጠቅምን እዩ። ኩሉ ተፈቒዱለይ ኩሉ ግና ኣይሃንጽን እዩ። ነፍሲ ወከፍ ንጥቕሚ ብጻይ ደኣ እምበር ሓደ እኳ ጥቕሚ ርእሱ ኣይድለን። ምድርን እቲ ኣብኣ መሊኡ ዘሎን ናይ እግዚኣብሔር እዩ እሞ ኣብ ዕዳጋ ዝሽየጥ ዘበለ ኩሉ ስለ ሕልና ኢልኩም ገለ ከይመራመርኩም ብልዑ። ካብቶም ዘይኣምኑ ሓደ እንተጸዋዓኩም እሞ ክትከዱ እንተደልየኹም ስለ ሕልና ኢልኩም ገለ ከይመራመርኩም እተቐረበልኩም ዘበለ ኩሉ ብልዑ። እዚ ንጣዖታት እተሰውዐ እዩ እንተበለኩም ግና ምእንቲ እቲ ዝነገረኩምን ምእንቲ ሕልናን ኢልኩም ኣይትብልዑ። ማለት ሕልና ብጻይካ ዳ እምበር ሕልና ርእስኻ ኣይብል። ስለምንታይ ከእቲ ሓርነተይ ብሕልና ካልእ ዝፍረድ? ኣነ ብምስጋና ካብ ዝምቀሎ ደኣ ስለምንታይ በቲ ዘመስግነሉ ዝጽረፍ? እምበኣርሲ እንተበላዕኩም ወይስ እንተሰተኹም ወይስ ዝኾነ ይኹን እንተገበርኩም ኩሉ ንኽብሪ ኣምላኽ ግበርዎ። ንኣይሁድ ኮነ ንጽርዓውያን ወይስ ንማሕበር ኣምላኽ ኮነ መዓንቀፊ ኣይትኹኑ። ምእንቲ ክድሕኑስ ጥቕሚ ብዙሓት እምበር ጥቕሚ ርእሰይ ከይደለኹ ከምኡ ድማ ኣነ ብኩሉ ነገር ምዕራፍ 11 ከምዚ ኣነ ንክርስቶስ ትመስሎ ዘለኹ ንስኻትኩም ንኣይምሰሉ። ሕጂ ድማ ብኩሉ ስለ ዝዘከርኩምንን ከምቲ ዝመሃርኩኩም ጌርኩም ነቲ ምህሮ ስለ ዝሓዝኩምዎን እንእደኩም ኣለኹ። ግናኸ ርእሲ ሰብኣይ ዘበለ ክርስቶስ ርእሲ ሰበይቲ ከዓ ሰብኣይ ርእሲ ክርስቶስ እውን ኣምላኽ ከም ዝኾነ ክትፈልጡ እፈትለኹም። ሰብኣይ ዘበለ ኩሉ ክጽሊ ወይ ትንቢት ክንበህ ከሎ ርእሱ እንተተጐልበበ ንርእሱ ይሕስር። ሰበይቲ ዘበለት ኩላ ግና ክትጽሊ ወይስ ትንቢት ክትንበህ ከላ ርእሳ እንተ ዘይተጐልበበት እዚኣስ ከም ልጽይቲ እያ እሞ ርእሳ ትሕስር እያ።
ሰበይቲ ዘይትጉልበብ እንተኾነት እምበኣርሲ ፀጉራ ትቆረፅ ግናኸ ንሰበይቲ ምቁራፅ ወይስ ምልፃይ ፀጉራ ዘነውራ ካብ ኮነ ትጎልበብ ሰበይቲ ካብ ሰብኣይ እያ እምበር ሰብኣይ ካብ ሰበይቲ ኣይኮነን እሞ ሰብኣይ ምስሊ ኣምላኽን ክብሩን ካብ ኮነስ ርእሱ ክጉልበብ ኣይግብኦን እዩ እቲ ግና ክብሪ ሰብኣይ እያ ሰበይቲ እውን እያ ምእንቲ ሰብኣይ እተፈጥረት እምበር ሰብኣይሲ ምእንቲ ሰበይቲ ኣይተፈጥረን ስለዚ ከዓ ምእንቲ እቶም መላእኽቲ ንሰበይቲ ኣብ ርእሳ ምልክት ምልኪ ክህልዋ ይግባእ እዩ ከምቲ ሰበይቲ ካብ ሰብኣይ ዝኾነት ከምኡውን ሰብኣይ ብሰበይቲ እዩ ብጎይታ ግና ሰበይቲ ብዘይ ሰብኣይ ሰብኣይ ከዓ ብዘይ ሰበይቲ ከቶ ኣይከውንን እዩ ኩሉ ግና ካብ ኣምላኽ እዩ እስኪ በዓላትኩም ፍረድዎ ሰበይቲ ከይተጎልበበት ናብ ኣምላኽ ክትፅሊ ዶ ይግባእ እዩ ወይስ ሰብኣይ ፀጉሩ እንተኣንውሐ ሓሳሩ ምዃኑስ እቲ ባህሪ ባዕሉ ዶ ኣይምሕረኩምን እዩ ሰበይቲ ፀጉራ እንተኣንውሐት ግና ፀጉራ ኣብ ክንዲ መጎልበቢ ተዋሂብዋ እዩ እሞ ንኣኣ ክብረታ እዩ ገለ ሰብ ግና ባእሲ ዝፈቱ እንተኾነ ንሕናን እተን ማሕበራት ኣምላኽን ከምዚ ዝበለ ልማድ የብልናን ግናኸ እዚ ክእዝዝ ከለኹ ምእካብኩም ንዝገድድ እምበር ንዝሓይሽ ስለ ዘይኮነ ኣይንእደኩምኒ ቅድሚ ኩሉ ከዓ ኣብ ማሕበር ምስ ተኣከብኩም ምፍልላይ ኣብ ማእከልኩም ከም ዘሎ እሰምዕ ኣለኹ እሞ ካብኡ እውን ከፍ ኢለ እኣምን እየ እቶም ቅኑዓትኩም ምእንቲ ክግለጹስ ኣብ ማእከልኩም ሻራኽ ክኸውን ብግዲ ዘድሊ እዩ ብግዜ ብልዕኩም ነፍሲ ወከፍኩም ተቐዳዲሙ ድራሩ ይበልዕ እቲ ሓደን ይጠሚ እቲ ሓደን ይሰክር ኣሎ እሞ ከምኡ እቲ ብሓደ ምእካብኩም ንምብላዕ መኣዲ ጎይታ ኣይኮነን እትበልዑሉን እትሰትዩሉን ኣባይቲ ዶ የብልኩም ወይስ ንማሕበር ኣምላኽ ኒዕኩም ዲኹም ነቶም ዘይብሎምን እትሕፍርዎም ዘለኹም እንታይ እሞ ክብለኩም በዚ ዶ ክንእደኩም ኣይንእደኩምኒ ኣነ ካብ ጎይታ እተቐበልክዎ እየ እሞ ንኣኻትኩም እውን ዝነገርክዎ ጎይታና ኢየሱስ በታ እተትሓዘላ ለይቲ እንጌራ ኣልዓለ ኣመስኪኑ ቆረሰ እሞ ውሰዱ ብልዑ እዚ ምእንታኹም እተዋህበ ስጋይ እዩ እዚ ንመዘከርታ ግበርዎ በለ ከዓ ድሕሪ ድራር ነታ ጽዋ ኣልዓለ እሞ እዛ ጽዋ እዚኣ ብደመይ ሓድሽ ኪዳን እያ ብትሰትይዎ መጠን ንመዘከርታ ግበርዎ በለ ማለት እዛ እንጌራ እዚኣ ብትበልዕዋ እዛ ጽዋ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም ስለዚ ከይተገበዎ እዛ እንጌራ እዚኣ ዝበልዕ ወይስ ጽዋእ ጎይታ ዝሰቲ ንሱ ኣብ ናይ ጎይታ ስጋን ደምን እዩ ዝዕገብ ግናኸ ሰብ ንርእሱ ይመርምር ከምኡ ከዓ ካብዛ እንጌራ እዚኣ ይብላዕ ካብዛ ጽዋእ እዚኣ እውን ይስተ እቲ ዝበልዕን ዝሰትን ንስጋ ጎይታ እንተዘየለለየ ንርእሱ እዩ ፍርዲ ዝበልዕን ዝሰትን በዚ ምክንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ ዝደቀሱ እውን ብዙሓት እዮም ግናኸ ኣብ ርእስና እንተንፈርድሲ ኣይምተኾነናን ነርና ክንፈርድ ከሎና ግና ምስ ዓለም ምእንቲ ከይንኹነን ብጎይታ ንቕጻዕ ኣሎና ስለዚ ኣሕዋተይ ንምብላዕ ክትእከቡ ከለኹም ንሓድሕድኩም ደኣ ተፀባበዩ ምእካብኩም ንፍርዲ ምእንቲ ከይከውን ገለ ሰብ እንተጠመየ ኣብ ቤቱ ይብላዕ ነቲ ዝተረፈ ግና ምስ መጻእኩ ክሰርዖ እየ ምዕራፍ 12 ኣሕዋተይ ብዛዕባ እቲ መንፈሳዊ ውህበት ግና ብዘይፍልጠት ክትኮኑ ኣይፈቱን እየ ኣረማውያን ከለኹም ናብቶም ዓባሳት ጣዖታት እናተመራሕኩም ከም እተሰሓብኩም ትፈልጡ ኢኹም እዚ ሓደ እኳ ብመንፈስ ኣምላኽ ዝዛረብ ኢየሱስ ርጉም እዩ ከም ዘይብል መንፈስ ቅዱስ ተመሪሑ እንተ ዘይኮነ ከዓ ኢየሱስ ጎይታ እዩ ክብል ንሓደ እኳ ከም ዘይኮነሉ የፍልጠኩም ኣለኹም እምበኣርከ ውህበት በበይን እዩ መንፈስ ግና ሓደ ንሱ እዩ ኣገልግሎት በበይን እዩ ጎይታ ግና ሓደ ንሱ እዩ ግብሪ ሓይሊ ድማ በበይን እዩ እቲ ኣብ ኩላቶም ኩሉ ዝገብር ኣምላኽ ግና ሓደ ንሱ እዩ ግናኸ ንነፍሲ ወከፍ ምግላፅ መንፈስ ንጥቕሚ ይወሃቦ እዩ ንሓደስ ቃል ጥበብ ብመንፈስ ይወሃቦ እዩ ነቲ ሓደ ከዓ ቃል ፍልጠት በቲ ሓደ መንፈስ ንሓደ ግና እምነት በቲ ሓደ መንፈስ ንሓደ ድማ በቲ ሓደ መንፈስ ናይ ምፍዋስ ውህበት ይወሃቦ ንሓደ ከዓ ግብሪ ሓይሊ ንምግባር ንሓደ ትንቢት ንሓደ ምልላይ መናፍስቲ ሓደ ብዓይነቱ ዘሎ ቋንቋታት ነቲ ሓደ ከዓ ምትርጓም ቋንቋታት ይወሃቦ እዚ ኩሉ ከዓ ንሱ እቲ ሓደ መንፈስ ከም ዝደለዮ ገይሩ ንነፍሲ ወከፍ ገግዲኡ እናመቐለ እዩ ዝገብሮ ከምቲ ስጋ ሓደ ክነሱስ ብዙሕ ኣካላት ዘለዎ ዘሎ እቲ ኣካላት ስጋ ከዓ ብዙሕ ክነሱስ
ሓደ ስጋ ዝኾነ ክርስቶስ ከዓ ከምኡ እዩ። ኣይሁድ ወይስ ጽርዓውያን ባሮት ወይስ ጨዋታት እንተኾንና ንሕና ኩላትና ሓደ ስጋ ምእንቲ ክንከውንሲ ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰተይና። እቲ ስጋ ከዓ ብዙሕ እምበር ሓደ ኣካል ኣይኮነን እሞ እግሪ ኢድ ካብ ዘይኮንኩስ ናይ ስጋ ኣይኮንኩን እንተበለ በዚ ዶ ናይ ስጋ ምዃኑ ይተርፎ እዩ? እዝኒ ድማ ዓይኒ ካብ ዘይኮንኩስ ናይ ስጋ ኣይኮንኩን እንተበለት በዚ ዶ ናይ ስጋ ምዃና ይተርፍ እዩ? ብዘሎ እቲ ስጋ ኩሉ ዓይኒ እንተዝኸውን ደኣ ምስማዕ ኣበይ ምተረኽበ? እቲ ስጋ ኩለንትናኡ ምስማዕ እንተዝኸውንከ ምሽታት ኣበይ ምተረኽበ? ሕጂ ግና ኣምላኽ ንሱ ከም ዝደለዮ ገይሩ ነቲ ኣካላት ንነፍሲ ወከፉ ኣብቲ ስጋ ሰርዖ። ኩሉ ኣካላት ሓደ ኣካል ጥራይ እንተዝኸውንከ እቲ ስጋ ኣበይ ምሃለወ? ሕጂ ግና ኣካላት ብዙሕ እቲ ስጋ ግና ሓደ እዩ። ዓይኒ ንኢድ ኣይደልየክን ክትብላ ኣይከኣላን እዩ፣ ወይስ ርእሲ ድማ ንእጋር ኣይደልየኩምን ክትብሎም ኣይከኣላን እዩ። እቶም ድኹማት ዝመስሉ ኣካላት ስጋ እባ ግዳ እዮም ኣዝዮም ዝድለዩ። ነቲ ኣብ ስጋ ዘሎ ሕሱር ዝመስለና ከዓ ብዝበዝሕ ክብሪ ንኸድኖ፣ ንሕፍረትና እውን ኣዝና ብክብሪ ንኽውሎ። እቲ ክቡር ኣካላትና ግና እዚ ኣየድልዮን እዩ። ግና እቲ ኣካላት ንሓድሕዱ ሓደ ሓልዮ ክህልዎ እምበር ኣብቲ ስጋ ምፍልላይ ምእንቲ ከይከውንሲ ኣምላኽ ነቲ ክብሪ ዝጎደሎ ኣካል ዝበዝሕ ክብሪ እናሃበ ነቲ ስጋ ኣጋጠሙ። ሓደ ኣካል እንተተሰቀየ ኩሉ ኣካላት ይስቀ፣ ሓደ ኣካል እንተኸበረ ከዓ ኩሉ ኣካላት ሓቢሩ እዩ ዝሕጎስ። እምበኣርከ ንስኻትኩም ስጋ ክርስቶስ ኢኹም፣ ነፍሲ ወከፍኩም ከዓ በብክፍሉ ኣካላት ኢኹም። ኣምላኽ ድማ ኣብ ማሕበር ቅድም ሃዋርያት፣ ሳልሳይ መምሃራን፣ ድሓር ገበርቲ ሓይልታት፣ ድሓር ውህበት ምፍዋስ፣ ምርዳእ ድኹማት፣ ምምራሕ በብዓይነቱ ቋንቋታት ሰርዐ። ኩላቶም ዶ ሃዋርያት እዮም? ኩላቶም ዶ ነቢያት እዮም? ኩላቶም ዶ መምሃራን እዮም? ኩላቶም ዶ ገበርቲ ተኣምራት እዮም? ኩላቶም ዶ ውህበት ምፍዋስ ኣለዎም? ኩላቶም ዶ ቋንቋታት ይዛረቡ እዮም? ኩላቶም ዶ ይትርጉሙ እዮም? ነተን ዝዓበያ ውህበታት ደኣ ፀዓቱ። ሕጂ ከዓ ዝበለፀ መገዲ ክሕብረኩም እየ። ምዕራፍ 13 ብቋንቋታት ሰብን መላእኽትን እንተዝዛረብ ፍቕሪ ካብ ዘይትህልወኒ ከም ዘድሂ ኣስራዚ ወይስ ጭልጭል ከም ዝብል ጸናጽል ምኾንኩ። ትንቢት እንተዝህልወኒ ኩሉ ምስጢራትን ኩሉ ፍልጠትን እንተዝፈልጥ ኣኽራን ክሳዕ ዘግዕዝ ከዓ ኩሉ እምነት እንተዝህልወኒ ፍቕሪ ካብ ዘይትህልወኒ ከንቱ ምኾንኩ ነይረ። ኩሉ ገንዘበይ ከዓ ንድኻታት እንተዝዕድል ስጋይ እውን ንምንዳድ ኣሕሊፈ እንተዝህብ ፍቕሪ ካብ ዘይትህልወኒ ሓንቲ እኳ ኣይጠቕመንን እዩ። ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኣይትቐንእን፣ ፍቕሪ ኣይትጀሃርን፣ ኣይትንፋሕን፣ ኣይተስተሕፍርን፣ ናታ ኣይትደልን፣ ኣይትምረርን፣ ኣይትቕየምን እያ። ብሓቂ ትሕጐስ እምበር ብዓመፅ ባህ ኣይብላን። ኩሉ ትጸውር፣ ኩሉ ተኣምን፣ ኩሉ ተስፋ ትገብር፣ ኩሉ ትዕገስ። ፍቕሪ ኸቶ ኣይተቋርፅን እያ። ትንቢት እንተሎ ንሱ ክሰዓር፣ ምዝራብ ቋንቋታት እንተሎ ንሱ ክውዳእ፣ ፍልጠት እንተሎ እውን ንሱ ክሰዓር እዩ። ማለት ሓደ ምቃል ንፈልጥ ኢና እሞ ሓደ ምቃል ከዓ ንንበር። ግናኸ እቲ ምልኣት ምስ መፀ እቲ ምቃል ክሰዓር እዩ። ቆልዓ ከለኹ ከም ቆልዓ ተዛረብኩ፣ ልቢ ቆልዓ ነበረኒ፣ ከም ቆልዓ ሓሰብኩ። ሰብኣይ ምስ ኮንኩ ግና እቲ ነገር ቆልዓ ሓደግኩ። ሕጅስ ብመረፀን ዋግዋጎ ንርኢ ኣሎና፣ ሽዑኡ ግና ገጽ ንገጽ ክንርኢ ኢና እሞ ሕጂ ምቃል እፈልጥ ኣለኹ፣ ሽዑ ግና ከምቲ ኣነ እተፈለጥኩ ክፈልጥ እየ። ሕጂ ግና እምነት፣ ተስፋ፣ ፍቕሪ እዘን ሰለስተ እዚኣተን ይነብራ፣ ካብዚኣተን እተዓቢ ግና ፍቕሪ እያ። ምዕራፍ 14 ንፍቕሪ ሰዓብዋ፣ ንመንፈሳዊ ውህበት ምናዳ ግና ክትንበዩ ቅንኡ። እቲ ብቋንቋ ዝዛረብ ምስጢራት ብመንፈስ ይዛረብ ኣሎ። ሓደ እኳ ኣየስተውዕሎን እዩ እሞ ንኣምላኽ እምበር ንሰብ ኣይኮነን ዝዛረብ ዘሎ። እቲ ትንቢት ዝንበ ግና ንሰብ ዝሃንፅን ዝምዕድን ዘጸናንዕን እዩ ዝዛረብ። ቋንቋታት ዝዛረብ ንርእሱ ይሃንጽ፣ ትንቢት ዝንበ ግና ንማሕበር እዩ ዝሃንጽ። ስለዚ ኩልኻትኩም ብቋንቋታት ክትዛረቡ ምናዳ ግና ክትንበዩ እፈቱ ኣለኹ። እታ ማሕበር ምእንቲ ክትህነጽ ዝትርጉም እንተዘይኮነስ
ካብቲ ብቋንቋታት ዝዛረብ እቲ ትንቢት ዝንበእ ይዓቢ። ኣሕዋተይ ሕጂ ግና ብቋንቋታት እናተዛረብኩ እንተዝመጻኩም እሞ ብራእይ ወይ ብፍልጠት ወይ ብትንቢት ወይ ብምህሮ ገይረ እንተ ዘይተዛረብኩኹም እንታይ ክጠቕመኩም እዩ? እቲ መለኸት ዘይፍለጥ ድምፂ እንተ ኣድሃየኸ መን እዩ ንውግእ ዝስለፍ? እቲ ህይወት ዘይብሉ እሞ ድምፂ ዘድሂ ከም እኒ እምብልታ ወይስ መሰንቆ ዝመሰለ ፍሉይ ቃናታት እንተ ዘየድሃየ እታ ብእምብልታ ወይስ ብመሰንቆ ዝቃነ ከመይ ገይሩ ይፈልጥ? ከምኡ ኸዓ ንስኻትኩም በቲ ቋንቋታት ዝስትውዓል ጌርኩም እንተዘይተዛረብኩም ከ ምስ ንፋስ ከም እትዛረቡ ኢኹም እትኾኑ እሞ እቲ እትብልዎ ከመይ ኢሉ ክፍለጥ እዩ? ኣብ ዓለም በበይኑ ዝኾነ ብዙሕ ቋንቋታት ኣሎ። ርግጽ ደሃይ ዘይብሉ ግና የልቦ እምበኣርሲ ኣነ ሓሳብ እቲ ድምፂ ካብ ዘይፍለጥ ነቲ ዝዛረብ ከም ባርባር ክኾኖ እየ። እቲ ዝዛረብ እውን ንኣይ ከም ባርባር እዩ ዝኾነኒ። ከምኡ ድማ ንስኻትኩም ንመንፈሳዊ ህበት እትቐንኡ ካብ ኮንኩምሲ ንምህናፅ ማሕበር ዕዙዛት ክትኮኑ ድለዩ። ብቋንቋ ጓና እንተጸለኹ መንፈሰይ እዩ ዝጽሊ፣ ኣእምሮይ ግና ብዘይፍረ እዩ። እዚ እቲ ብቋንቋ ዝዛረብ ምትርጓሞም እንቲ ክከኣሎ ይጸሊ። እንታይ ደኣ እዩ? ብመንፈስ ክጽሊ ግናኸ በእምሮይ ድማ ክጽሊ እየ። ብመንፈስ ክዝምር ግናኸ በእምሮይ እውን ክዝምር እየ። እንተ ዘይኮነስ ብመንፈስ እንተባረኽካ እቲ ኣብ ስፍራ እቲ ዘይተማህረ ተቐሚጡ ዘሎ ነቲ ንስኻ እትብሎ ካብ ዘይፈለጦ ከመይ ገይሩ ብምስጋናኻ ኣሜን ክብል ይከኣሉ? ንስኻስ ጽቡቕ ገበር ጌርካ ተመስግን ኣለኻ፣ እቲ ካልእ ግና ኣይተሃንጸን። ሓለፋ ኩላትኩም ቋንቋታት እዛረብ እየ እሞ ንኣምላኽ ኣመስግን ኣለኹ። ግናኸ ንኻልኦት እውን ምእንቲ ክምህርሲ ኣብ ማሕበር እልፊ ቃል ቋንቋ ካብ ዝዛረብ 5 ቃላት በእምሮ ክዛረብ እፈቱ ኣለኹ። ኣሕዋተይ በእምሮ ሰብኡት ኩኑ፣ ብኸፋኣት ደኣ ሕፃናት ኩኑ እምበር ብዛዕባ ኣእምሮስ ቆልዑ ኣይትኩኑ። ኣብ ሕጊ ነዚ ህዝቢ እዚ ብኻልእ ዝቋንቋኦም ሰባትን ብኸናፍር ጓኖቱን ገይረ ክዛረቦ እየ፣ ምስናይ እዚ እኳ ኣይክሰምዑን እዮም እብል እግዚኣብሔር ዝብል ጽሑፍ ኣሎ። ስለዚ ቋንቋታት ነቶም ዘይኣምኑ ምልክት እዩ እምበር ነቶም ዝኣምኑ ኣይኮነን። ትንቢት ግና ነቶም ዝኣምኑ ምልክት እዩ እምበር ነቶም ዘይኣምኑ ኣይኮነን። ደጊም ኩላ እታ ማሕበር ሓቢራ እንተተኣከበት ኩላቶም ከዓ ብቋንቋታት እንተተዛረቡ እሞ ዘይምሁራት ወይስ ዘይኣምኑ ሰብ ኣብኡ እንተኣለዉ ተጸሊሎም ዶ ኣይብሉን እዮም? ግናኸ ኩላቶም እንተተነበዩ እሞ ሓደ ዘይኣምን ወይስ ዘይምሁር እንተኣሎ ኣተወ ኩላቶም ይገንሕዎ፣ ኩላቶም ይፈርድዎ እዮም። ኣብ ልቡ እትሓብአ ድማ ይግለጽ እሞ ከምኡውን ኣምላኽ ኣብ ማእከልኩም ከም ዘሎ እናነገረ ብገጹ ተደፊኡ ንኣምላኽ ክሰግድ እዩ። ኣሕዋተይ እንታይ ደኣ እዩ? ክትእከቡ ከለኹም ነፍሲ ወከፍኩም መዝሙር ኣለዎ፣ ምህሮ ኣለዎ፣ ራእይ ኣለዎ፣ ቋንቋ ኣለዎ፣ ትርጉም ኣለዎ። ኩሉ ንምህናፅ ይገበር። ብቋንቋ ዝዛረብ እንተሎ 2 እንተበዝሑ ከዓ 3 ይኹኑ እሞ በብተራ ይዛረቡ፣ ሓደ ከዓ ይተርጉሞ። ተርጓሚ እንተዘይልቦ ግና እቲ ብቋንቋ ዝዛረብ ኣብታ ማሕበር ስቕ ይበል፣ ንርእሱን ንኣምላኽን ግና ይዛረብ ደኣ። ነቢያት ድማ 2 ወይስ 3 ኮይኖም ይዛረቡ፣ እቶም ካልኦት እውን ይመርምሩ። ካብቶም ተቐሚጦም ዘለዉ ንሓደስ ራእይ እንተተገልጸሉ ግና እቲ ቀዳማይ ስቕ ይበል። ኩላቶም ምእንቲ ክመሃሩ፣ ኩላቶም እውን ክመዓዱስ፣ ኩላትኩም በብሓደ ክትንበዩ ይከኣለኩም እዩ። ኣምላኽሲ ናይ ሰላም እምበር ናይ ዝርግርግ ኣምላኽ ኣይኮነን እሞ እቶም መናፍስቲ ነቢያት ነቶም ነቢያት ይግዝእዎም እዮም። ከምቲ ኣብ ኩላተን ማሕበራት ቅዱሳን ዝግበር ዘሎ ኣንስቲ ኣብ ማሕበር ክዛረባ ኣይተፈቕደለንን እዩ እሞ ስቕ ይበላ፣ ከምቲ ሕጊ ዝብሎ ድማ ይገዝኣ። ንሰበይቲ ኣብ ማሕበር ምዝራብ ነውሪ እዩ እሞ ገለ ክመሃራ እንተደለያ ኣብ ቤት ንሰብኡተን ይሕተታ። ወይስ ቃል ኣምላኽ ዶ ካባኻትኩም እዩ ዝወፀ? ወይስ ኣባኻትኩም ጥራይ ድዩ ዝበጽሐ? ሓደ ንሱ ንርእሱ ነቢ ወይስ መንፈሳዊ ከም ዝኾነ እንተመሰሎ እዚ ዝጽሕፈልኩም ዘለኹ ናይ እግዚኣብሔር ትእዛዛት ምዃኑ ይፍለጥ። እቲ ክፈልጦ ዘይደሊ ግና ኣይፍለጦ። ኣሕዋቴ ስለዚ ክትንበዩ ሃረር በሉ፣ ብቋንቋታት ምዝራብ ድማ ኣይትኸልክሉ፣ ግናኸ ኩሉ ብስርዓትን በጋባብን ይኹን። ምዕራፍ 15 ኣሕዋቴ
نخنتو آمينكم انت زيكونكم كمتا أنا زسبقكو غيركم حيزكمو انت ألخم سي اتي زسبقكم اتقبلكمون أبوت أنيعكم زلخمن وقوون اتدحنولون وانجل أفلتوكم ألخم إتا أنا اتقبلكو المخلو نجركم إيه كمت اتم تحفات زبلو كريستوس من انت حاتياتنا موته تقبرقا كمتي اتم تحفات زبلو بساسيكم عالتون تنسى نكيفا لحرونتهم عسرتو كلتا ترأي دحريقو زبزحو كاباتاتهم كسع لومي زلو قلياتهم دينا دكيسهم زلو كاب حموشتا مئتي نزبزحو أحوات بحنساب ترأي دحريقو نياقوب دحريقو كان نقولاتهم حوارات ترأي دحري خلاتهم دما نأي قلع نزمسل ترأيني أنس نتا محبر أملاك سلسوغو قوة من أس كلاتهم حوارات إيه أمو حوارات خسمة بقعيكمكم اتي زلخو وقنا بتسقى أملاخي زلخو كاب كلاتهم زبزح دا تعرفو انبر اتنا أي اتوها بتسقوه كنتو أيكونن اتمساي زلو تسقى أملاخ دا أي انبر أنا أيكونكم باسي أنا انت يخونكو نساتهم انت خونو كمزي غيرنا نسبخ علونا نسخاتكم منكم وآمنكم كريستوس كاموتات كمزي تنسئ كابز سبخ دا كما إلوم يوم حيالو خبخاتكم تنسئ موتات يلبون زبلو زلو تنسئ موتات زيلبو انت خوينوس كريستوس دم اي تنسئن كريستوس زي تنسئ انت خوينوس انبارك سبكتنا خنتي امناتكم من كنتو ايا نكريستوس اتنسئو إلنا مسكرنا إنا أمو نكريستوس زي تنسو انت خوينوس موتاتون انت زي تنسئو نحنا حسوت مسكر أملاخ كوينا نركب إنا موتات انت زي تسؤوس كريستوس ون انت اي تنسأن امو كريستوس زي تنسأن انت خوينوس ناتكم كنتويا سخاتكم جنا أبحاتياتكم عالدكم بارسي اتوم بكريستوس دكاسو دوما تقواتيهم أبزا هيوات زياد راي بكريستوس تسفى انت قبرناس كاب كله ان دنقز مخونان يلنا جنا كريستوس بخرو اتوم تدكاسو خوينو كموتات تنسأن سلازي كمتي موت بحاد السب زمزة كموقات تنسأي موتات بحاد السب يزمزة كمتو كلاتهم بعدام زموتو كمودما كلاتهم بكريستوس هيوان كون إيام جناخة نفس وكف بسرعته إيام كريستوس كم بخري دحر اتوم ناي كريستوس زبالو بمزعاتو كريستوس نتوم تسألاتو زبالو تحت آقارو ساع زقبروم كنكس يقبو إيامو كل شماتن سلطانن حيلن مسعارة تا منجستي نجزيابير أبو مسوفة شعو يو مودأتا زخون تا مودأتا زي سعر تسألأون موت أملاك أب تحت أقارو كله أجزو أمو كله تجزئ خبل كله بزي اتي كله نقو زجزؤ كم زخونة جهود إيو كله مستجزؤ جنا أملاكون كله أب كله من أنت تخون شعو اتي ود بعلو نت كله زجزؤ تجزئيو انت زي كونس اتم أب كند موتات تمقو دا انت يجبرو اللون بسورو موتات زي تنسو انت خوينمسي نمنتاي دا تمقو لهم سلمنتاي دا نحنا كل جزي أب فرحات النعتو أحواتي أنا بتي بكريستوس يسوس ويتانا أباخاتكم زلني تمتحتي أب تتسبح موت لكم أنا كم بزي سب أب إفسون مس عراويت انت قتمكو انتاي طمي اللوني موتات زي تسو انت خونوس صباح كالموت إنا أمو نبلع النستن أي تتاللو حماق أركنت نتبق لما يتفوئي قالياتهم فلتة أملاخ يبلو من أمو نقنعنا تبارا بروحاتياتونا يتكبرو ازي مئنتي تتحافرو إلى ايه زبلو زلكم قال جنا موتات كما إلهم يوم زتنسو بكما يزبل سقا يوم زمتسو زبل يهلو أتعشى اتنسخا اتزرقو قيموتا هيوات اي ركبني اتي اتزرقو دما ناي سرناي ويس ناي كالق عينت فرق راي يو امبر اتسقا زخون ايكونت اتزرقو زلخا أملاح جنا كم زدالي جيريو سقا زهبو ننفس وكف زرقون سسبو يهبو سقا سب بينو سقا انسسا بينو سقا أعواف بينو سقا عساون بينو يو امبر كل سقا حد عين سقا ايكونت سماياو سقا دما عدو مدراو سقا خاء عدو جناخة كبرئتم سماياويان بينو كبرئتم مدراويان ون بينو يو بخبرس كوخوب كوكاب كوخوب يبلز يو أمو كبر صحي بينو كبر ورح بينو كبر كواخبتون بينو يو
ትንሣኤ ሙታት እውን ከምኡ እዩ። ብዝሓልፍ ይዝራእ ብዘይሓልፍ ከዓ ይትንስእ። ብውርደት ይዝራእ ብክብሪ ይትንስእ። ብድኻም ይዝራእ ብሓይሊ ይትንስእ። ነፍሳዊ ስጋ ይዝራእ መንፈሳዊ ስጋ ይትንስእ። ነፍሳዊ ስጋ ካብ ዝህሉ መንፈሳዊ ስጋ እውን ኣሎ። ከምኡ ድማ እቲ ቀዳማይ ሰብ ኣዳም ህያው ነፍሲ ኮነ ዝብል ጽሑፍ እዩ። እቲ ዳሕራይ ኣዳም ህያው ዝገብር መንፈስ ኮነ። ግናኸ ቅድም እቲ ነፍሳዊ እዩ እምበር እቲ መንፈሳዊ ኣይኮነን። ዳሓር እቲ መንፈሳዊ እዩ። እቲ ቀዳማይ ሰብ ካብ ምድሪ ኮይኑ መሬታዊ እዩ። እቲ ካልኣይ ሰብ ግና ካብ ሰማይ እዩ። ከምቲ መሬታዊ ከምኡ ከዓ እቶም መሬታውያን እዮም። ከምቲ ሰማያዊ ድማ ከምኡውን እቶም ሰማያውያን እዮም። ከምቲ ምስሊ እቲ መሬታዊ ዝለበስና ምስሊ እቲ ሰማያዊ ድማ ክንለብስ ኢና። ናተ ኣሕዋተየ ስጋን ደምን መንግስቲ ኣምላኽ ክወርስ ከም ዘይከኣሎ እቲ ሓላፊ ድማ ነቲ ዘይሓልፍ ከም ዘይወርሶ እብለኩም ኣለኹ። እንሆ ምስጢር እነግረኩም ኣለኹ። ኩላትና ክንልወጥ እምበር ኩላትና ኣይክንድቅስን ኢና። ብሓንሳእ ብቕፅበት ዓይኒ በቲ ናይ ድሕሪ ኩሉ መለኸት እቲ መለኸት ክንፋሕ እዩ እሞ እቶም ምዉታት ድማ ዘይሓልፍ ክስስሉ እዮም። ንሕና እውን ክንልወጥ ኢና ማለት እዚ ሓላፊ ዘይሓልፍ ክለብስ ይግብኦ እዩ እሞ እዚ መዋቲ ከዓ ዘይመውት ክለብስ እዩ። እዚ ሓላፊ ዘይሓልፍ ምስ ለበሰ እዚ መዋቲ እውን ዘይመውት ምስ ለበሰ ሽዑኡ እቲ ጽሑፍ ሞት ብዓወት ተዋሕጠ ዝብሎ ቃል ይፍጸም እዩ። ዎ ሞት ኣበይ ኣሎ ብልሓኻ? ኣታ ሲኦልከ ኣበይ ኣሎ ዓወትካ? ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ግናኸ ነቲ ብጎይታና ኢየሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹንና። ስለዚ ፍቑራት ኣሕዋተየ ፃዕርኩም ብጎይታ ከንቱ ከም ዘይኮነ ፈሊጥኩም ብዕዮ ጎይታ ጽኑዓት ዘይትናቃነቁ ኩሉ ግዜ ዕዙዛት ኩኑ። ምዕራፍ 16 ኣባ እቲ ነቶም ቅዱሳን ክኸውን ዝዋፃእ ገንዘብ ግና ከምቲ ንማሕበራት ገላትያ ዝሰራዕክዎ ንስኻትኩምን ከምኡ ግበሩ። ኣነ ምስ መጻእኩ ምውፃእ ገንዘብ ሽዑ ምእንቲ ከይከውን ኣብ ሰሰሙን በታ ቀዳመይቲ መዓልቲ ነፍሲ ወከፍኩም ከከም ዓቕሙ ኣዋህሊሉ ምሱ የቐምጥ። ኣነ ምስ መጻእኩ ድማ እቲ ህያብ ልክስኩም ናብ ኢየሩሳሌም ምእንቲ ከብጽሑ ነቶም ግቡኣት ኮይኖም እተረኣየኹም ሰባት ደብዳቤ ኣትሒዘ ክሰዶም እየ። ኣነ እውን ክኸይድ ዘድሊ እንተኾነ ምሳይ ይኸዱ። ብመቄዶንያ ክሓልፍ እየ እሞ ብመቄዶንያ ምስ ሓለፍኩ ናባኻትኩም ክመጽእ እየ። ናብቲ ክኸዶ ዝደሊ ምእንቲ ከተሰንዩኒ ምናልባሽ ምሳኻትኩም እጸንሕ ወይስ እኸርም እኸውን እየ። እግዚኣብሔር እንተፈቐዶ ገለ ግዜ ምሳኻትኩም ክጸንሕ ተስፋ እገብር ኣለኹ እሞ ሕጅስ ከም ሓላፍ መገዲ ኮይነ ክርእየኩም ኣይፈቱን እየ። ዓብይን ብርቱዕን ደገ ተኸፊቱለይ ኣሎ። ተጻረርቲ ከዓ ብዙሓት እዮም እሞ ክሳዕ በዓላት 50 ኣብ ኤፌሶን ክጸንሕ እየ። ጢሞቴዎስ እንተመጸግና ከምዚ ኸማይ ዕዮ ጎይታ ይዓዪ እሞ ንስኻትኩም ብዘይ ፍርሃት ክኸውን ተጠንቀቑሉ። ምስቶም ኣሕዋቱ ጽበዮ ኣለኹ እሞ ናባይ ምእንቲ ክመጽእ ብሰላም ኣፋንውዎ። ሓደ እኳ ኣይንዓቆም። ግናኸ ብዛዕባ ኣጵሎስ ሓውና ምስቶም ኣሕዋት ናባኻትኩም ክመጽእ ብዙሕ ምዒደዮ እሞ ሕጂ ክመጽእ ከቶ ፍቓድ የብሉን። ምስ ተዓሞ ግና ክመጽእ እዩ። ንቑሑ፣ ኣብ እምነት ጽንዑ፣ ሰብኡት ኩኑ፣ በርትዑ። ኩሉ ግብርኹም ብፍቕሪ ይገበር። ኣሕዋተይ ቤት እስጢፋኖስ እታ በኹሪ ኣካይያ ከም ዝኾነት ነፍሶም እውን ንምግልጋል ቅዱሳን ከም ዝመደቡ ትፈልጡ ኢኹም። ንስኻትኩም ከዓ ነዞም ከምዚኣቶም ዝበሉን ነቶም ምሳና ዝዓዩን ዝጽዕሩን ዘበሉ ክትእዘዝዎም እልምነኩም ኣለኹ። ብምምጻእ እስጢፋኖስን ፈርጡናጦስን ኣካይቆስን ከዓ ነቲ ካባኻትኩም ዝጎደለ ንሳቶም መሊኦምዎ ኣለዉ እሞ ባህ ይብለኒ ኣሎ። ንመንፈሰይን መንፈስኩምን ኣቕሲኖም እዮም እሞ ነዞም ከምዚኣቶም ዝበሉ ሰባት ይፍለጥዎም። እተን ማሕበራት እስያ ሰላም ይብላኹም ኣለዋ። ኣኪላስን ፕሪስኪላን ምስታ ኣብ ቤቶም ዘላ ማሕበር ኮይኖም ብጎይታ ሰላም ይብልኹም ኣለዉ። ኩላቶም እቶም ኣሕዋት ሰላም ይብልኹም ኣለዉ። ብቅዱስ ምስዓዓም ንሓድሕድኩም ሰላም ተባሃሉ። እዛ ሰላምታ እዚኣ ኣነ ጳውሎስ ባዕለይ ብኢደ ዝፀሓፍክዋ እያ። ንጎይታና ዘየፍቅሮ እንተሎ ንሱ ርጉም ይኹን። ማራናታ። ጸጋ ጎይታና ኢየሱስ ክርስቶስ ምሳኻትኩም ይኹን። ብክርስቶስ ኢየሱስ ፍቕረይ ምስ ኩላትኩም ይኹን። ኣሜን።